ሕራይ ማማ። ህያብ ኣደ። ቋንቋ ሃገርኩም ቋንቋ ትግርኛ ክትምህረኩም እያ። ሃባ ክርእየካ ሕጂ። ሓንቲ ካብ ዝመፁ ሃበኒ። እዚኣ በይን ትብላዕ፣ እዚኣ ትሪእዋ ኣለኹም ምሽ ዶ? ነዚኣ ናብዚኣ ንገብራ። ጽቡቕ ሌላ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። ጥራይ ካርድ ከእትወላ እየ። እዚኣ ንፈልጣን ኢና ምሽ? እዚኣ ነእትዋ። መእተዊታ በይና ኣላ። እዚኣ ምሽ ዶ? ነዚኣ በዚኣ ከምዚኣ ጌርና። እንታይ ትብል ኣላ? ሀ በርሀ። እዚኣ እንታይ እያ ማለት እዩ? ህያብ ኣደ። ቋንቋ ሃገርና ትግርኛ ትነግረና። እዚኦም እንታይ እዮም? ናይ ትግርኛ ቃላት ምሽ ዶ? ስለዚ እዚኣ ኸዓ ቁፅሪ ኸዓ ከርእየኩም እየ። 80፣ ቁፅሪ 80። እንታይ ትብል ኣላ? እዚኣ ኤሉ እንታይ ትብል ኣላ? እዚኣ ራእያ ኤሉ። ዘእትኽዋ? እዚኣ እንታይ እያ? 80። 80። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ካብዛ ብጥላለት ክራማት ኣጊጻ ዘላ ኤርትራና፣ ናይ ሓባር ቤትና ዝኾነት ሃገርና፣ ደጊምና ዝኸበረ ሰላምታ ነቐድም። ምስቲ ኩልኹም ኤርትራውያን እውን ኣብ ደገ ተካይድዎ ዘለኹም ዘሐብን ሃገራዊ ፍናን ዘስንቕ ፈስቲቫላት፣ ኣዝዩ ህዝቢ ኤርትራ ጸባ ሰትዩ እሞ፣ በዚ ኣጋጣሚ እውን ንሕና ኣገናዕ ንብለኩም። ንሎሚ ኣቐሪብናልኩም ዘለና ጋሻ፣ ከም መቐጸልታ ናይቲ ኣብ ኤርትራ ዝተፈጸመ ድርብራብ ታሪኻት፣ ካብኡ ናብኡ ድማ ቃልሲ ደቂ ኣንስትዮና ክሳብ ቅድመ ግንባር ከይደን ማዕረ ደቂ ተባዕትዮ ኣሕዋተን ኮይነን ዝተጻወትኦ ዘኹርዕ ታሪኽ ብተኸታታሊ ሓደ ክልተ እናበልና ነምጽኣልኩም ኣለና። ሎሚ ከም መቐጸልታ ናቱ ኣብቲ መሪርን ፈታንን ናይ ብረታዊ ቃልሲ ዝሓለፈ ቅያታት ንውክልና ሓንቲ ጓል ኣንስተይቲ ሎሚ እውን ኣምጺናልኩም ኣለና። ምሉእ ገድላዊ ተመኩሮኣን ድሕሪ ናጽነት ዝቐጸለ ጉዕዞ ህይወታን ኣመልኪታ ብዝርዝር ክትገልጸልና ኣብ ቀጥታዊ ፈነወ ምሳና ተረኺባ ኣላ። ብቐጥታ ከይንወሓክልኩም ናብኣ ከብለኩም። ጋሻና ፈለማ ንዕድሜና ከቢርኪ ምርካብኪ ኣብዚ ብጣዕሚ ኢና ነመስግነኪ። እንቋዕ ደሓን መጻእኺ። እንቋዕ ደሓን ጸናሕኩም። ዳርጋ እንቋዕ ደሓን መጻእኺ እውን ክንብል ኣይንኽእልና ኣብ መንበሪ ቤትኪ ስለ ዘለና፣ ንፈቓደኛነትኪ ግን ኣዚና ነመስግን። ንተኸታተልትና ክጥዕሞም ምሉእ ስምክን ድሕረ ባይታኽን ክትገልጹልና። ሕራይ የቐንየለይ፣ ነዚ ዕድል ዝሃብኩምኒ ኸዓ ብጣዕሚ እየ ደመስግን። ስመይ ኣመተ ጽዮን ዕቑባይ መንገሻ እበሃል። ትውልዲ ዓደይ ዓዲ ሓውሻ። ብድኾነት ናብ ገድሊ ከውፅኣኒ ወይ ስምዒት ናይ ገድሊ ክሓድረኒ ዝፈተነ፣ እቲ ዓድና ናይ ዓውደ ኲናት ቦታ ስለ ዝነበረ፣ ኩሉ ናይ ተጋዳላይ ህይወት ከኣኒ ኣብኡ ስለ ዝነበረ፣ መስዋእቲ ትርኢ፣ ኲናት ትርኢ፣ ስለምንታይ ትፈልጦ ኣብኡ ከለኻ ትርድኦ ስለ ዝነበርካ፣ ብድኾነ ኩሉ ስምዒታት ናይ ገድሊ ዝበሃል ሽዑ ሒዝኒ። እዚ ነይሩ። ሽዑ መዓስ ወጺኺ ናብ ሜዳ? ንሜዳ ዝወጸኹሉ 78 ኮይኑ ኣብ ምዝላቕ። ድሕሪ ምዝላቕ፣ ቅድሚ ምዝላቕ ግን ምስ ቀያሕቲ ዕምባባ ተወዲበ ይንቀሳቐስ ነይረ። ካብኡ ብድኾነ ምዝላቕ ምስ ኮነ ከኣኒ ምስ ኩሉ ናይ ደቡብ ዝነበረ ምስኡ ወጺና። ወጺና፣ ተጠርኒፍና ንዓላ ወሪድና። እቶም ቀያሕቲ ዕምባባ ማለት እዩ። ንዓላ ወሪድና፣ ካብ ዓላ ንሳሕል ንኽንከይድ ብማይ ሓባር፣ ካብኡ ነፋሲት ኢልና ንሰሎሙና፣ ንርእሲ ዓዲ፣ እዚ ፍልፍል። ፍልፍል። ፍልፍል ሰሎሙና ጌርና ኸድና፣ ካብኡ ማካይን ጌርና ከኣኒ ቀጥታ ከረን፣ ድሓር ሳሕል ወሪድና። ኣብ ሳሕል ዜሮ ኣቲና። ኣብ ዜሮ ቤት ትምህርቲ ሰውራ ኮይና ካብ 78 ስጋዕ 82 ደሎ፣ 82 ትምህርቲ ይመሃር ነይረ። ኣብ ቤት ትምህርቲ ሰውራ? ኣብ ቤት ትምህርቲ ሰውራ። ስጋዕ ካብ ፊደላት ኣይቆጸርኩን ወጺአ ንሜዳ ኣነ። ኣብኡ ፊደላት ቆጺረ ግን ስጋዕ ሳልሳይ ወዲአ ናብ ራብዓይ ፍርቂ ምስ በጻሕኩ ብድኾነ ንሓይልታት ወጺአ። 6 ወራር ኮይኑ ንሓይልታት ወጺአ። 82 ማለት እዩ። 82 ንሓይልታት ወጺና። ሓይልታት ወጺና ቅድሚ ምውጻና ግን ቁሩብ ተዓሊምና፣ ዝተዓለምናሉ ቦታ ሕሽክብ ነይሩ። ኣብ ሕሽክብ ተዓሊምና፣ ካብኡ ናብ ሓይልታት ተመዲብና። ኣብ ሓይልታት ቀጥታ ዝቖማ በጦሎኒታት ነይረን። 73፣ 75 ተባህላ። ሕጂ ኣነ ምስታ 75 እየ በጺሕኒ። 75 ምስ በጽሓኒ ኣይደንጉየን ከኣ ሻድሻይ ወራር ጀሚሩ ማለት እዩ። ቅድሚ ሻድሻይ ወራር ግን፣ ሻድሻይ ወራር ሕጂ ዕለት 15 እንድዩ ጀሚሩ። ንሕና ግን ዕለት 13 ወርሒ 2 ጸረ መጥቃዕቲ ንግዝግዛ ኣቲና። ግዝግዛ ኣቲና፣ ድቃጸል ኣቃጺልና፣ ድውሰድ እኮ ብዙሕ መጓዓዓዚ ስለ ዘይነበረና፣ ዝበዝሕ ኣቃጺልናዮ ኢና ወጺና። ካብኣ ምስ ወጻና፣ በቃ ብዕሊ ሻድሻይ ወራር ጀሚሩ ማለት እዩ። እዋ። ኣብኡ ዕለት 15 ንመንሽሙ ተጓዒዝና። ንናቕፋ። እዋ። ናቕፋ ከድና። ቅድሚ እቲ ኣብቲ ጉዕዞና ዘጋጠመና ግን፣ ብድኾነ ብለይቲ ኢና ብመካይን ንጓዓዝ ነርና። ካብኡ ነፋሪት ሓልዉ ተባሂልና። ብላዕሊሲ ነፋሪት ሓልዉ ኩልኹም ተባሂልና። ምኽንያቱ መብራህቲ ሪኣስ ካይትድርብየልና እዩ። እዋ። ንሕሉ ነርና። ብድኾነ ኣብ ሓደ፣ ሕጂ እኮ ክዝክሮ ይክእል እቲ ቦታ፣ ኣብ ሓደ ቦታ ምስ በጻሕና ናፓል ሰዲዳሃልና። እቲ ናፓል ግን ዕላምኡ ኣይወቕዐን፣ ንዓና ስሒቱ ኣብ ጎቦ ወዲቑ። ኣብ ሻድሻይ ወራር እዚ? ኣብ ሻድሻይ ወራር። ሕጂ ገለ ካብቲ መዘከርታ፣ እቶም ምሳና ዝነበሩ ተጋደልቲ፣ ዓበይቲ ተጋደልቲ፣ ንሕና ንኣሽቱ ስለ ዝኾንና፣ ብጣዕሚ እዮም ደኣልዩና፣ ደሕንቁቑና ነይሮም። ንሳቶም ጠጠው ኢሎም ክሕልዉ ሓዲሮም፣ ስጋዕ ናቕፋ ንበጽሕ ማለት እዩ። ንሕና ግን ኣብ ትሕቲኦም በቃ ደቂስና። እዚ ዓይነት ሓልዮት እዚ ኸኣ ነይርና፣ ብድኾነ ይከናኸኑና ነይሮም። ከምዚ ኢልና ኣብ ሳልሳይ ግንባር በግራዕ ኣቲና። ካብታ መኪና ወሪድና ናብ ኲናት ኣቲና ቀጥታ። ቀጥታ ኣቲና። ሕጂ ኣብኡ እንታይ ጸኒሕና? ውጉኣት ኣብ ትሕቲ ገረብ ጸኒሖምና። ብድኾነ ነቲ ኲናት ዓጊቶሞ ዝጸንሑ ካብ ክፍልታት ተዋጺኦም እዮም ዓጊቶሞ ጸኒሖም። ነቲ ግንባር ብኸምኡ ዓጊቶሞ ጸኒሖም። ንሕና ምስ መጻና እንዳ 77 ነይሮም ምሳና፣ ብዙሓት ነይሮም። ሕጂ ቁሩብ ክዝክሮ ኣይክእልን እየ እቲ በራጊድ። በቃ በዚኣ ኣቲና ተኸባኺብና ናሮ ጽዲፍናየን ማለት እዩ። ንጸላኢ። ናሮ በጺሕና፣ ኣብ ናሮ ኣብ ቀንዲ ዕርድና ኣብ ሓሙኽሽቲ ዝበሃል ቦታ ነይርና። እዛ ሓሙኽሽቲ፣ ናይ ብሓቂ እያ ሓሙኽሽቲ። ብዝኾነ ኩሉ ዓይነት ብረት ሃርማ ስለ ዝነበረ ብዝሒ ተጋዳላይ ኣብኡ ተሰዊኡ። ኣብታ ታባ ሓሙኽሽቲ። ኣብታ ታባ ሓሙኽሽቲ። ኣብኡ ተዳኺማሲ ተጓዲልና፣ ብስርዓት ተጓዲልና ማለት እዩ። ሽዑ ኣብኡ ንሻድሻይ ወራር ኣሕሊፍናዮ። ኣብቲ ኣጋ መወዳእትኡ ንሕና ንእንዳ 58 ተጸንቢርና ማለት እዩ። እታ 75 ትበሃል ቦጦሎኒሲ ንእንዳ 58 ኣቲና። ኣብኡ ኣብ በዓል ትክሰ ኔርና። እዚ በዓል ታባ ብልሓት ኮታስ እቲ ግንባር ኣብኡ ዝነበረስ ኣብኡ ፋሕ ኢልና ምስኦም ከዓ ምስ እንዳ 58 ቀጺልና ማለት እዩ። ሕጂ ኣብኡ ከይጠቐስክዎ ክሓልፍ ዘይደሊ ኣብ በዓል ሓሙኽሽቲ ዝተሰውኡና ተጋደልቲ ብዓይነት ብሉጻት፣ ብብዝሒ ብዙሓት፣ ኣብኣ ናይ ብሓቂ ንቡር መስዋእቲ ከማን ኣይኮነን። ብሞርታር ኢኻ ትጭፍለቕ ኣብኡ። ካብ ብሱል ጥረ ኮይኑ እቲ ሰብ ወፂኡ እምበረይ ብሞርታር ኢና ተጨፍሊቕና። ብኩሎም ዓይነት ብረታት እዮም ኣብታ ቦታ ዝዘንብዋ ነይሮም። ብዝኾነ ኣነ ካብ ዓይነይ ዘይእለየለይ ሩስቶም ዝበሃል ነይሩ መራሕ ጋንታና፣ ዳሕራይ መራሕ ሓይሊ ከማን፣ ከም ሓይሊ ከማን ንሱ እዩ ጠርኒፍዋ። ንዓና በታ ድሕሪት ጽንሑ ደሓን ኢሉናስ ከምዚኣ ኢሉ ካባና ኺድ ኢሉ። ደሓር ገለ እዚ ከምዚ ብራሾ ናቱስ ምሳይ ረሲዕዋ። ብራሾ ብዙሕ ኣይቆ ነይራ። ንዕኡ ከብጽሓሉ ኢላ እንተኸድኩስ እንተ እዋንስ ኣብኣ ተሰዊኡ ጸኒሕኒ። እቲ ርስቶም? እቲ ርስቶም። ኣበይ ቦታ እዩ እዚ? ሓሙኽሽቲ። ታባ? ኣብዚ ናሮ ምስ ወረድና ማለት እዩ። ታባ ሓሙኽሽቲ? ታባ ሓሙኽሽቲ። እቲ መስዋእቲ ደስካሕክሕ መስዋእቲ እንድዩ። ዓይነት መስዋእቲ እውን ኣለዎ እንዶ። ደስካሕክሕ መስዋእቲ እዩ በቃ። ሕጂ ኩሉ ግዜ እቲ ካብ ዓይነይ ዘይፍለየለይ እዚ እዩ። ካልእ ንባዕሉ ኣብዚ ካብ ግዝግዛ ኣጥቂዕና ምስ ወጻና ከኣኒ ብዝኾነ ኣብኡስ ሰለስተ መዓልቲ፣ ክልተ መዓልቲ ኢና ተዋጊእና። ደድሕሬና መጻ ገለመለ። ብዝኾነ ግን ዓቕሚ ከም ደይብሉ እቲ ግንባር ተፈሊጡ ዳሕራይ ንናቕፋ ኸድና ማለት እዩ። ኣብኡ እውን ከምኡ እዝኖም ጸሚሞምሲ፣ ብተኹሲ እዝኖም ጸሚሞምሲ፣ ሕጂ በዓል ኣነ ሕጂ ኣነ ሰማዒት ኮይነ ማለት እዩ እቲ ለይቲ። እስኺ ስምዒ፣ እሱ ከኣኒ እዛ ብረት ሒዙ ከኣ ምሳኺ ኩን ተባሂለ። ትጸመመ። ትጸመመ። ኣሎ ብኣካል። ማዘጋጃ ቤት ኣሎ። ግርማይ ኪዳነ ወዲ ኸረን ይበሃል። ኣብ ዞባዊ ምምሕዳር መዘጋጃ ቤት ኣሎ። ኣነ እንድዒ ከምኡ ዓይነት ሰብሲ እንድዒ መቸም ኩሉ ግዜ እያ ትገርመኒ። ሙሉእ ለይቲ ኣነ ሕጂ ድምፂ ምሽ ይሰምዕ፣ ናይ እንስሳ እዩ እቲ ድምፂ። ግን ዝኾነ ድምፅስ ሰብ ኮይኑ እዩ ዝስምዓካ። ከምዚ ገይረ ይብሎ፣ በዚኣ ይብሎ። እሱ ኸኣ ብዓይኑ እንተዘይኮይኑ እዝኑ የለን። ብዝኾነ ናይ እንስሳ ምዃኑ ሽዑ እቲ ሰብሲ ቀጺሉስ ናባና ይመጽእን በቲኣ ትኸይድ ማንቲለ ትጸንሓካ፣ በቲኣ ትኸይድ ሓሽሽ ካልእ ይጸንሓካ። ሙሉእ ለይቲ ከምኣ ኢልና ሓዲርና። ሕጂ በቃ ብኸምዚኣ ወዲእናያ እታ ለይቲ። መጨረሽታ ግን ከምዚ ዝብለካ ንናቕፋ ተጓዒዝና። በዓል ወዲ ኸረን እንድዒ ኣነ ብጣዕሚ፣ ብጣዕሚ፣ ብጣዕሚ ሰባት እዮም ኣልዮምና እዮም፣ ኮስኪሶምና እዮም፣ ኣትቢዖምና እዮም ከኣኒ። ከምዚ ኢለ ይገልጾም ማለት እዩ። ከም ኣብነት ንዕየ ድገልጽ ዘለኹ እምበር ብዙሓት ነይሮም ከምኡ ማለት እዩ። ጽቡቕ፣ ተጋዳሊት ኣመተጽዮን ዕቑባይ፣ እቲ ብፍላይ ኣብዚ ናይ ሻድሻይ ወራር ዝነበረ ኣዝዩ ምረት፣ ከምኡ ድማ ኣብ ታባ ሓሙኽሽቲ ዝተፈጸመ ዘስካሕክሕ ፍጻሜታት ናይ ታሪኽን ጅግንነት ናይ ተጋዳላይ ህዝባዊ ግንባርን ገሊጽክልና እሞ፣ እስከ ካብቲ ቅያታት ደቂ ኣንስትዮና እውን ዝፍጸም ዝነበረ ከማኺ ዝኣምሰላ ደቂ ኣንስትዮ እናዘከርኪ ነቲ ታሪኽ ብዝመለሰ ዕልልና ቅያ ደቂ ኣንስትዮና። ናይ ደቂ ኣንስትዮ ካብ ኣልዓልካ ነይረን ንፉዓት ቁሩብ ሕጂ እቲ ኣሽማተን ካይጠፍኣኒ እምበር በዓል ኣንጀሊና ዝበሃላ መንግስቱ፣ ጓል ፋሌጣ እኳ ብኣካል ትህሉ እያ። ናጽነት ሰዓት እያ ነይራ፣ ዋላ እውን ረኺበያ ነይረ ብድሕሪኡ። እዚአን እየን ኣብነት ኮይነናና። ንሕናስ ልክዕ እታ ብረት ተማሂርናያ ደኣ ኢና መጺና እምበር ዝኾነ ነገር ናይ ትብዓትን ካልእን ቆራጽነትን ጽንዓትን ዝምሃራና እሳተን እየን። ሕጂ ኣብኡ ጽቡቕ ታራ እዩ ነይርወን። ኣብቲ ናይ ሻድሻይ ወራር እንደ ደኺማ ዝተረፈት ተጋዳሊት ኣይረኣኹን። በጀካ ማዕረ ማዕረ። ንሕና ኸኣ ንዓአን ርኢና ኸኣኒ ብጣዕሚ ኸኣ ነፊዕና፣ ኣይሓመቕናን። ሕጂ ገለ ካብቲ ጅግንነተን እዛ መንግስቱ ዝብለካ ሕጂ ሙሉእ ዕጥቂ እያ ትዓጥቕ። ከም ሰብ ከኣ ድሕር ኣይትብልን እያ። በቃ ትዘልል፣ ትዋጋእ፣ ትድርቢ፣ ኩሉ እያ። ከምኡ እዛ ኣንጀሊና ዝብለካ ገለ ካብተን ደቂ መስርዐይ ነበራ ማለት እዩ። ጓል ጉማ፣ ኣዜብ ጉማ ኣብ ዝኾነ ታሪኽ ተጠቃሲት እያ። ከመይ እንዳ 58 እንዳ ሓደ እሳ በጺሕዋ፣ ኣነ እንዳ ሰለስተ ነይረ። ካብኡ ሰላሕታ መጺኡ። ብዝኾነ ሰላሕታ ምስ መጸ ካብ ናቕፋ ንሓልሓል ተጓዒዝና። ንሓልሓል ምስ ተጓዓዝና ኣብ ጃኒ ዝበሃል ቦታ ኢና ወሪድና ካብ መካይን ማለት እዩ። ነቲ ወራር ክንዓግት። ሕጂ ጓል ጎማ ምስ እቲኦም ኣሃዱኣ ማለት እዩ። ብዝኾነ ቡምባታት ተፈንጂርዎም ኣብኣ ተሰዊኣ። ምስኦም? ምስኦም። እታ መስዋእቲ ናታ ብጣዕሚ፣ ብጣዕሚ፣ ብጣዕሚ ናይ ኩሎም ማለት እዩ። ኩሉ ግዜ ካብ ሓንጎለይ ኣይእለን። ካልእ ከድና ንሰላሕታ ብግቡእ ተዓጢቕናሉ ማለት እዩ። ስጋዕ ከባቢ በዓል ጃኒ እዩ በጺሑ ጸኒሑ እቲ ጸላኢ። እንዳ 23 ክዓግትዎ ቀንዮም ነይሮም። ዳሕራይ ግን ንሕና መጺና ተኸባኺብና 10 ደይብና። 10 ምስ ደየብና፣ ታባ 10 ማለት ድዩ? እወ፣ ታባ 10። ታባ 10 ምስ ደየብና፣ ብዝኾነ ኣብ ከባቢ በዓል ፊኒክ ምስ በጻሕና፣ ንሕና ኣብኡ ሓዲርና። ኣብኡ ሓዲርና፣ ካብኡ ንዓይ፣ ኣነ፣ ለተብርሃን ጓል ሃንሶም፣ እዚ ተኽሊት ፓይሎት ማለት እዩ፣ ሓመድ ሓመድ ስዉእ እዩ። ኣርባዕቴና ሕጂ ከምዚ ንኣሽቱ ቆልዑ ኢሎምሲ በቲ ድሕሪት ኮረሾ መጺና። ነቲ ኮረሾ ሕጂ ዝስቃጥላ ናይ ጥይት ምሽ ኣሎ፣ ኣብኡ ማይ ውዑይ ኣውዒኹም፣ ብኡ ፈትፊትኩም ኣምጽኡ፣ እዚ ቀርብዎ እሞ ክንወስዶ ኢና ኢሎምና። ሕጂ ሰኽቲትናዮ፣ ክልተ እዩ እቲ ካዝና። ምስ ሰኽተትናዮ፣ ክንሰኽትቶ ከለና ከኣኒ ኣግጢምናዮ። ምስ ኣግጠምናዮ ሽዑ ፈሊሑ። ፈሊሑ እምበር ኢላ ሕጂ ቀዳመይቲ ጓል ሃንሶም እያ ፈቲናቶ፣ ለተብርሃን። ዳሕራይ ኣብያታ። ድሕሪኣ ኣነ ፈቲነያ። ኣብያትኒ። ሓመድ ሓመድ ፈቲንዋ፣ ኣብያቶ። ፓይሎት ፈቲንዋ፣ ኣብያቶ። ክላ ኣብይና እምበር ኢሎም። ከምዚኣ ገይራ እኮ እያ። ናብዛ ጥቓ ቅርብ ምስ በለት፣ ኣብ ገምገም ጸድፊ ኸኣ ኢና ነይርና። ተተኲሱ ሒዝዋ እግሪ ወሊዱ። እቲ ማይ ውዑይ። ማዕረ ክንድኡ? እወ፣ እግሪ ወሊዱ። ጸላሚ። እቶም ድፋዕ ደለዉ፣ ብቕድሜና ደለዉ ከኣኒ፣ እሞ ጸላኢ ብደገ ብድሕሬና ኣትዩ ኢሉ፣ በቃ፣ ብስርዓት መጺኦምና። እቲ ማይ ውዑይስ ከመይ ገይሩ ከምኡ ገይሩኩም? ተተኲስዋ እንዲ። ዓጺና እንዲና ሰኽቲትናዮ፣ ሕጂ ተተኲስዋ። ምስ ተተኮሳ ሕጂ ኣብዚ እዩ ተሃሪምዋ። ኣብዚ እዩ ተሃሪሙ፣ ምስ ሃረማ ሒዝዋ እግሪ ወሪዱ። ካብ ኣመና ምውዓይ ክሳይ ዝኾነ። እወ፣ እቲ ሃፋ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል፣ ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር፣ ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን፣ ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ፣ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዓፂኻስ ኣይክስኸተት እዩ ነይርዎ። ካብኡ ኣብ እግሪ ፀኒሓቶም ብድኾነ ሃሰስ እንዳሉ ሃሰስ እንዳሉ ረኺቦማ። ካብዚ እታ ተለብሊባ ንሕክምና ኸይዳ። ሓውያ፣ እቲ በሰላኣ ሓውያ እያ። ስጋዕ ከምዚ ሽግራት ግን የጋጥመና ከም ዝነበረ ኣነ ክጠቅስ ደልየ። ካብኡ ስላሕታ ካብኡ ኣይቀጸልናን ንሕና። ናበይ ከድና? ኣብኡ ሕጂ መቸም ንጽብሒቱ ተዋጊእና። ተዋጊእና ብዝኾነ እዚ በዓል ሚንጣዕ ገለመለ ኩሉ ዓይነት ብረት ኣብ ፊኒክ ከምዚ ገይሩ እዩ ድሃርመና ነይሩ። ንቁልቁል እዩ ድሃርመና ነይሩ። ኣብኡ ብዙሓት ተሰዊኦምና። ሕጂ ኩሉ ግዜ ዘይርስዓ ከዓኒ ሓደ ቤተሰበይ ነይሩ ምሳይ። ብድኾነ ክጠቕሶ ኣይደልን ሕጂ። ኣነን ግርማይ ማንጁስን ሲ ኣብ ሓንቲ ሕማቕ ድፋዕ ኣቲና። እሱ ሕጂ ርኢና። ኣሃርማና ነይራ ምና ኣምሓራ ብክስታይ ገይሩ። እዚ ሚንጣዕ ገለመለ ኩሉ እዩ ትኮሳ ነይሩ እታ ቦታ። ዳሕራይ እንዳጎየ ኣንፋሒኹ መፂኡ። ሎሙስ ከዓኒ ቅድሜና ስስኹም ክትኣትዉ ኢሉ ውፁ ኢሉና። ኣንፋሒኹና ወፂና። ንሕና ክንወፅን እሱ ነዚኣ ፍንቅል ከብልዎን ከም ሓንቲ ኮይና። በቃ። ተሃሪሙ ተመሊስና፣ ኣንፋሒኹና ኣቲና፣ ኣነን ንሱን፣ ኣነን ግርማይ ማንጁስን ማለት እዩ። ከምዚ ጌርና ወጢጥና ኣውፂናዮ። ኣውፂናዮ ተቐቢሎምና ኣብ ታሕቲ ኮይኖም ነይሮም ካልኦት። ትንፋስ ጸኒሕዎ ዶ? እታ ትንፋስ ካይትሓልፍ ደይሓለፈት። ሓኪምካ ክሓዊ ዘይክእል ኩሉ ወዮ። ብድኾነ ሓኪምናዮ እንዲና። እዚ ጀኒንናዮ ኢና። ጀነናዮ ኣብ ውሑስ ቦታ በሊ ንዒ እስኻ ሓልውዮ ምስ ክስቶን ክስቶን ኮንኩን እዮም ኢሎም በቃ ሓሊናዮ። በቲኣ በቲ ቤተሰበይ እዩ። ዳሕራይ ሓደ ሰብ ተዓዚብኒ። ዋላ ከምኡ እንተዘይነበረስ ባዕላታ ስጋ ከም ገለ ትገብረካ እያ። ወልድቺ ዝበሃል ነይርና፣ ተስእ እስከ ኢልኒ። ኣሃ፣ ኪዲ ደሓን፣ ኣብቲኣ ኪዲ ኢልኒ። ሰጒጉኒ፣ ዳሕራይ ኣነ ጽግዕ ኢለ። ብድኾነ ግን ድሕሪ ሰዓት ክኸውን ተሰዊኡ። ኣብኣ ተሰዊኡ። ኣብ ሓደ ኣሃዱ ኸኣ ነይርኩም? ኣብ ሓንቲ ኣሃዱ ኸኣ ኢና ነይርና። ሕጂ ከምዚኢታት ዘስካሕክሕ የጋጥመና ነይሩ። ካልእ ካብኡ ኣየደንጎናን፣ ፊኒክ ኣይደየብናያን ንሕና። ኣብኣ ከለና ንሩብዓን ሰባ ተጠወዩ ተባሂልና ንበዓል ኣስማይት እዚ ምእሳር በቕሊ። ምእሳር በቕሊ ተጠዊና ደይብና ብኡ ኲናት ጀሚርና ማለት እዩ። እንዳ ክንደይ ኣሃዱ ኢኺ ዘለኺ ኣብዚ ግዜ እዚ? እንዳ 58። እንዳ 58 ኢና ዘለና። ካብኡ በቃ ተዋጊእና መቸም ዝባን ደይብና ምእሳር በቕሊ ምስ ደየብና ለስ ተባሂልና ማለት ሲ ተመለስ። ጽንሑ ተባሂልና፣ ኣብ ደለኹሞ ተባሂልና። ኣብ ደለኹሞ ምስ ተባሃልና ሓንቲ ልቻ ትበሃል ነይራ ህና ሓዳሽ። ቅድሚ ኲናት ምእታው፣ ቅድሚ ሰላሕታ ምጅማሩ ሲ ዳርጋ ሰለስተ ቅነ እያ ገይራ ነይራ ምሳና ሓዳሽ ኮይና። ክትነፍዕ መዓት እያ። ኣነ ንዓይ ዕጥቂ ትህቡኒ ትብል። ዕጥቂ ኣይንህበክን ኢና። ዳሕራይ ጓል ገሹ ዝበሃል ነይራ መራሒት መስርዕና ካልኣይቲ መድፋዕጂ ገይራታ። ካልኣይቲ መድፋዕጂ ምስ ኮነት ቡምባ ኣብ ሒቋ ተሸኪማ። ኣብ ኢዳ እውን እዚ ቡምባ ሒዛ። ነቲ ኲናት ዳርጋ ላዕሊ በጺሕና፣ ካብኡ፣ ኮፎ እዚ ጽንሑ ምስ ተባሃልና፣ እዛ ጓል ኣነ ንሳንስ ከምዚኣ ኢልና ኢና ነርና። ኮፍ ኢልና ነርና። ኣነ ህፀን ኢላትኒ፣ ማይ እንዲና ዳ ጸሚእና፣ ንጓል ገሹ እባ ፍቅድያ ኢላትኒ። ሓራ ኢለ ንጓል ገሹ ከፍቅዳ ኢለ ኣብታ በራኽ ወፂአ። ጓል ገሹ ሕጂ ሓላፊት ስለ ዝኾነት ነቲ ኲናት ክትከታተል ምስቶም ሓለፍቲ ነይራ። ካብኡ ጓል ገሹ ኢለያ፣ ማይ እንዲና ዳ ጸሚእና ትብል ዘላ ልቻ ገለ ኢለያ። ደሓን ካብታ ብራሾ ተንጠልጣሊት ካብኣ ክልቴኽን ስተያ። እዚኣ ጥራይ ኢላትኒ። ዳሕራይ ሄሊኮፕተር መፅያ ከምዚ ገይራ ርሽርሽ ኣቢላስ ሰዲዳቶ። እዛ ልቻ ሕጂ ከምዚ ኢላ ስለ ዝነበረት፣ እቲ ቡምባ ሒዛቶ ስለ ዝነበረት፣ ከምዚ ገይሩ ቁርጽርጽ ኣቢልዋ። እታ ጉንቦ እግራ ሕጂ ከምዚ ኢላ ላዕሊ ደይባስ ኣብዚ እያ ሃሪማትኒ። ኣብ ዝባንኪ ተሰቒላ? እወ፣ ኣብዚኣ እያ ተሰቒላ። እታ ጉንቦ እግራ? እወ፣ ኣብታ ጉንቦ እግራ እዚኣ ታሕቲ ደላ ኣብዚ እያ ተሰቒላ። ካብኡስ ከምዚኣ ገይረ ስሕብ ኣቢለያስ። ሕጂ እንታይ ምልክት፣ ብምንታይ ኣለልየያ? ኣብ መገዲ ኮንጎ በሊዕኒ ኢላትኒ። ኮንጎ በሊዕኒ ምስ በለትኒ፣ ኩሹኽ ነይራትኒ፣ በዛ፣ ካብዛ ኩሹኸይ ቅድድ ኣቢለ ነታ ኮንጎ ጀኒነ ኣላ። ሕጂ እታ እግሪ ሕጂ ምስ ኮንጎ እያ መጺኣትኒ። ሕጂ ብኣኣ ኣለልያ። ጓል ገሹ፣ ልቻ ተሃሪማ ኢለያ። እምቧእ፣ ከመይ ጌርኪ ኢላኒ? እዛ እግሪ ናታ እያ ኢለያ። ኣብዛ ዒረገ እቲ ቁራጽ እግርስ ተሸምጊጉ መጺእኪ ማለት? በቃ፣ እወ። ካብኡ እንዳጎየኹ እንተኸድኩ፣ ማይ ክትብል ስለ ዝገደፍኳ፣ ማይ ክትብል ጸኒሓትኒ። ተቖራሪጻ ኮላ። እምቧእ። ካብኡ ሓካይም ነይሮም፣ ፍጹም ዝበሃል ነይርና፣ ብርሃነ ዝበሃል ሓካይም ነይርና፣ መጺኦም፣ ዋላ ሓንቲ ዝነበራ ኣይነበራን። ብዝኾነ ግን ጀናኒኖም ቁሩብ ምስ ከደት ኣብኣ ተሰዊኣ። ሕጂ እቲ ኩሉ ግዜ ዝረኣየኒ ኣነ ሕጂ ዝጠቅስ ዘለኹ እቲ ትብዓት ኣሎ፣ እቲ መስዋእቲ እግሪ እግሩ ይረኣየካ ኩሉ ነገር። ብጣዕሚ ኣነ ናይ ደቂ ኣንስትዮ ድዩ ዋላ ናይ ደቂ ተባዕትዮ ድዩ፣ ይኣልዩና ነይሮም፣ ህብኩብና ነይሮም፣ ምህሮምና፣ ማዕሪኦም ኮይንና፣ በቃ ኩሉ እዩ ዝረኣየና ኣነ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣዝዩ ዘስደምም ፍጻሜታት ናይ ታሪኽ እያ ተዕልለና ዘላ ተጋዳሊት ኣመተጽዮን። ትፈትዋ ብጸይታ ኣብ ርሱን ቅድመ ግንባር፣ ከም ንቡር ምሳኻ ጸኒሑ ብጥይት ክስዋእ ከም ንቡር ይውሰድ። ናይታ ምጽኣ ዝነበረት ብጸይታ ግን ምስ ተሃርመት መሓውራይ ተሸንጒጉ መጺኡ ኣብ ዝባና ተሰቒልዋ። ዘስደምም እዩ፣ ዘስካሕክሕ ናይ ፍጻሜታት ናይ ታሪኽ። እስከ፣ ተጋዳሊት ኣመተጽዮን፣ ንስኺ ንባዕልኺ ካብታ ሽዱሽተ ዘሰለፈት ስድራ ኣሕዋት ኢኺ። ሽዱሽተ ቅድሚ ናጽነት ተሰሊፍኩም፣ ምቕሊ ብምቕሊ ድማ ኣቲኹም። እቶም ሰለስተ ቅድሚ ናጽነት ንስለ ነስተማቕሮ ዘለና ናጽነትን ሓርነትን ተሰዊኦም፣ እተን ሰለስተ ድማ ምቕሊ ኮይንኩም ኣቲኹም። እስከ ኣወጻጽኣኹም ናብቲ ሓርነታዊ ቃልሲ ከመይ ይመስል ነይሩ? ብዛዕባ እዚ ንተኸታተልቲ AMN ኣዕልልዮም። ኣወጻጽኣና ብዝኾነ ከምቲ ኣቐዲመ ዝጠቐስክዎ፣ እቲ ዓድና ናይ ዓውደ ኲናት ቦታ እዩ ነይሩ። ብዝኾነ እቲ በኹሪ ሓወይ ኣዲስ ኣበባ እዩ ነይሩ። ጎይትኦም ዑቕባይ መንገሻ ይበሃል። ኣዲስ ኣበባ ምስ ነበረ ብዝኾነ 75 ዓመተ ምህረት ምስ ኣዕሩኽቱ ብእግሮም ካብ ኣዲስ ኣበባ ዕግርግር ስለ ዝነበረ ንኤርትራ ተበጊሶም። ንኤርትራ ምስ ተበገሱ ኣብ ማይጨው ክበጽሑ ኩሉ ንብረቶም ሰረቕቲ ዘሪፎሞም ብዝኾነ ዓዲ ኣትዮም፣ ንሃገሮም ኣትዮም። ሃገሮም ምስ ኣተዉ ሽዑ ምጽእ ምስ በሉ ንህዝባዊ ግንባር ምስ ረኸብዋ፣ ንሕና ክንጋደል ኢና ምስ በሉ፣ ህዝባዊ ግንባር ሕጂ ተቐቢላቶም። እቲ ምቕባል ግን ኣብ ዓላ ቁሩብ ዓሊማ ንክብሮም ቡላ በሃል እቲ ሓደ፣ እቲ ሳልሳዮም ከኣኒ ኣማኑኤል ተኽለገርግሽ ይበሃል። ሕጂ ኣማኑኤል ተኽለገርግሽ ንሓይልታት ከይዱ። ከረን ተሰዊኡ ከማን፣ ኣብቲ ምሕራር ከረን ካይከውን፣ ኣብኡ ተሰዊኡ። ክብሮም ቡላን ጎይትኦም ዑቕባይን ግን ናብ ከተማ ተመዲቦም፣ ናብ ፈዳይን ተመዲቦም። ፈዳይን ነይሮም፣ ብድኾነ ጎይትኦም ዑቕባይ ይቕጽል ነይሩ ፈዳይን። ሕጂ ኣብ እቲ ዕለት ቁሩብ ክስታይ ይገብረኒ እምበር፣ ሕጂ ኣስመራ ቀቀኒ እዩ ድመጽእ ነይሩ። ሓውኺ? እወ። በየን ወጽእ፣ በዚ ናይ ጸሎት ፓርክ ሰማእታት ብኡ ገይሩ እዩ ድወጽእ ነይሩ። ዝኾነት መልእኽትታት ሒዙ። መን ይቕበሎ ነይሩ ከኣኒ ምስ ባዶ ሽዱሽተ እዩ ምትእስሳር ነይርዎ። ባዶ ሽዱሽተ ክቡር ኣመሓዳሪ ፍስሃየ ሃይለ። ፍስሃየ ሃይለ። ኣፍሮ ድዩ? ኣፍሮ። ባዕሉ እዮም ዝቕበልዎም ነይሮም። ብዝኾነ እቲ ሓወይ ነዊሕ ኣገልጊሉ፣ ኣብ ከተማ እንዳወፀ እንዳኣተወ፣ እንዳወፀ እንዳኣተወ፣ መጨረሽታ ሕጂ እቲ ዓድና ቀዋሚ ድፋዕ እዩ ነይርዎ። ሕጂ እታ ናይ ለይቲ ጸላኢ ዋላ ናይ ተጋደልቲ? ናይ ተጋደልቲ፣ ናይ ተጋደልቲ፣ ናይ ጸላኢ በት ኣሎ፣ ናይ ተጋደልቲ እዩ። ብዝኾነ ግን እታ ዝወፀላ ዕለት ሓንቲ መዓልቲ ብጸሎት ገይሩ ወፂኡ። ሰዓት 4 ልክዕ ኳሕኲሑ ኣብ ገዛና ኣትዩ። ገዛና ሕጂ ጥቓ ጽርግያ ስለ ዝኾነ፣ ሽዑ ኲናት ስለ ዝኾነ ገዲፍናዮ፣ ኣብ ላዕላይ ዓዲና እንዳ ሰብ ንቕመጥ ነርና። መፂኡ ሰዓት 4 ወጋሕታ እትው ክብል ከሎ ብዓዲ ሓውሻ ከዓኒ ኲናት ጀሚሩ። ኲናት ምስ ጀመረ ሽዑ ነዛ ነፀልኡ ኣቐምጥ ኣቢሉ ከይዱ ናብ ኲናት ኣትዩ። እንታይ ተኸዲኑ ነይሩ? ሲቪል እዩ ተኸዲኑ ነይሩ። ኲናት ውዒሉ ኣብኡ ከዓ በዓል መን ኣለዋ? ስውእቲ መኣዛ ዕቑባይ ኣላ፣ ሳራ ህልውቲ እያ፣ ሳራ ዕቑባይ ኣላ፣ ኣሕዋተይ ማለት እዩ። ኣብኡ ኣብቲ ሓፋሽ ውድባት ኮይነን ይስንክታ የብፅሓ እየን ነይረን። ሕጂ ነዛ ሕጂ መኣዛ ዕቑባይ ምንኣስ ምንኣስ እያ ትኸውን ደላ። መኣዛ ዕቑባይ ሕጂ ኣብቲ ድፋዕ ሕጂ ፍትፍት ሒዛ ምስ ከደት ረኺባቶ፣ ኣብኡ ክዋጋእ ፀኒሕዋ። ምስ ረኸባ ሽዑ ኪድ እስከ ኢልዋስ፣ "ወእስኻስ ዘይትኸይድ?" ኢላቶ። "ኪድ ጥራይ ስኢልኪ ገለ" ኢልዋ። ክዋጋእ ውዒሉ መጨረሽታ ብ06 ተፀዊዑ። ስደዱልና ተባሂሉ። ኣብኡ ኣትዩ ከም ደሎ ተፈሊጡ ስደዱልና ተባሂሉ። ምሸት ፀሓይ ምስ ዓረበ ሰዓት 6 ምስ ኮነ፣ እሞ ኣነ ውጉኣት ክማልኣልኩም እየ። ነዞም ውጉኣት ሒዝዎም እንዳኸደ ከሎ በየን ንሕጂ እተ ፅርግያ ሰጊሮምሲ ንዓዲ ቀሺ ነይሩ እቲ ሕክምና ውጉኣት ድእከብሉ ነበሩ። ዳሕራይ ኣብታ ክሳድ ናይ ንዓዲ ቀሺ ምስ ተኣለዩ ነፋሪት ናፓል ሰዲዳትሎም። ኩሎም ብሓባር ኣብኣ ተሰዊኦም። ሓውኹ ዘለዎ ማለት እዩ። እወ። እቲ ሓወይ ሕጂ እቶም ተጋደልቲ ተጋደልቲ ምዃኖም ተፈሊጦም፣ ብድኾነ እቲ ሕጊ ናይ ቀብሪ ተኻይድሎም ማለት እዩ። ነቲ ሓወይ ግን ሲቪል እዩ ኢሎም ንዓዲ ቀሺ ኣውሪዶሞ ኣብ ዳኛ ትሒዞሞ። ሲቪል ተኸዲኑ ስለ ዝኣተወ ኣብቲ ኲናት። እወ። ኣሃዱ ከዓ የብሉን ኣብኡ። ፈዳይን እዩ ነይሩ። እወ። ሕጂ ሕና በረኻ ኢና ነርና። ኣብ ዳኛ ተታሒዙ ምሸት ኮይኑ እቲ መስዋእቲ ናቱ ሕጂ ቁሩብ ትሒም ትሒም ተሰሚዑ። ምስ ተሰምዐ ኣቦይ ብበረኻ እንዳኣተወ ከሎ ሓወቦይ ሓወቦይ ይረኽቦ። "ዕቑባይ ሓወይ፣ ወድኻ እስከ ደሃይ ግበር" ኢልዎ። እሂ እንዴ ኣብ ዓዲ ቀሺ ሲ ኣብ ዳኛ ሬሳ ተታሒዙ ኣሎ ይበሃል ኣሎ እሞኒ፣ ሕጂ ወድኻ ካይከውን ኢልዎ እሱ ኸዓ። ኣቦይ ሕጂ ለይቲ ምድሪ እዚ ኩሉ ደብዳብን ገለመለን ኮፍ እንዳለ ዓዲ ቀሽን ዓድናን ጥቓን ጥቓን እዩ ይኸይድ። ከይዱ እንዳ ዳኛ ኣትዩ። እንዳ ዳኛ ምስ ኣተወ እቲ ዳኛ ሕጂ ነቦይ እንዳ ኮታቱ እዩ እቲ ዓዲ። እንዳ ባሕጉ እዩ ማለት እዩ። ዋ፣ እታ ወዲ ሓፍተይ እንታይ ደሊኻ መፂኻ ኢልዎ ሽዑ። ርኢ መሰበሎ። ኣነ ሬሳ ኣሎ ብዛ ገዛኻ ኢሎምኒ እሞ ወደይ ከለሊ መፅየ ኢልዎ። እቲ ዳኛ ሕጂ ገጽ ናይ ኣቦይ ምስ ረኣየ እቲ ሬሳ ከዓኒ ኣብኡ ከሎ ተረዲእዎ ማለት እዩ። ናፓልዩ ሓሪሮም እዮም ከም ምሕራር፣ ግን ገለ ምልክት ርእዩ እቲ፣ ወድኻ ኣይኮነን፣ ኣይትጋገ፣ ወድኻ ኣይኮነን። እዚ ዓዲ ቅረጽ ምዃኑ ተፈሊጡ ንዓዲ ቅረጽ ተነጊሮም ኣለዉ ኢሉ። እዋ። ፈሊጡ እዩ ከዘሓሕሎ ደሊኹም ትብሉ? እወ፣ ሓቅኻ ዲኻ እያ ኢልዎ። ሓቀይ እወ። ሽዑ ንዓዲ መፂ ማለት እዩ። ኣብ ዓዲ እንተመፀ መሊሱ እታ ወረ ከምኣ ኢላ ትፀንሖ። እንዳ 06 ከይዱ ወደይ ኣበይ ኣሎ? ዋ፣ እሳቶም ከዓ እታ ድሃብዎ መልሲ ባዕሉ ፈልጣ ማለት እዩ። ብድኾነ ኣብኣ ተቐቢሩ ካልኣይ ግዜ ንዓዲ ቀሺ ከይዱ። ኣነ ኢልዎ ነቲ ዳኛ ማለት እዩ፣ ነቦይ ሸቃ ፋሲል እዩ ድኾን ደሎ። ኣነ ኣፍራዛን ባዴላን ሃበኒ ወደይ ከለልየ። ምፅእ ምሰለስ ተቐቢሩ ኢልዎ። እሞ ኣነ ወደይ ከለልየ ሃበኒ በል ወዲ ሓፍተይ ሰብ ድበፅሖ በፂሑ እኳ እዩ ወድኻ ኢልዎ ሽዑ። ኣብኡ ኣርዲእዎ። ሽዑ ካብ ክዳኑ ጨሪሞም መረጋገፂ ኣትሪፎም ኣርእዮሞ። በዚኣ ተረዲኡ ከዓ ኣቦይ መፂኡ። ኣብ ቅድሚ ዓይንና በኹሪ ሓውና፣ ኣብ ቅድሚ ዓይኖም ከዓኒ ንወለደይ ከዓኒ በኹሪ ውላዶም። በዝን ወዲ ከምዝንሲ ክቱር ስምዒት ይሓድረካ። ሽዑ ኣነ ጓል 13 ካልኦት ከዓ፣ ርግበ ዕቑባይ ከተማ እያ ነይራ። ኣብ ከተማ ሕጂ ካብተን ሓፋሽ ውድባት እያ ነይራ። ምንኣስ እያ ትኸውን ደላ። ኣብኡ ሕጂ እቲ ወረቐት ናይ ሓፋሽ ውድባት ኩሉ ተረኺቡ ገለ ጥርጣረታት ስለ ዝነበረ ዋላ ኸውን ውፅያ ተባሂላ። ወፅያ ከም ዓለማ ተጋዳሊት ኮይና ማለት እዩ። መኣዛ ከምዛ ዝብለካ ብሓፋሽ ውድባት ገይራ ከዓኒ ምስ ካምቦድያ ተዓሊመን ኩለን። ዋላ ሳራ፣ ኩለን ኣሕዋትከን እዚአን? ኩለን ኣሕዋተይ። ይስለፋ ኣለዋ? እዋ። በቃ በዚኣ ተዓሊመን፣ መኣዛ ኣብ ሰላሕታ ተሰዊኣ። ርግባ ከዓኒ 85 ሰው እያ ኣብ ናቕፋ። እዚ ይመስል እቲ ናይ ስድራና። እቶም ደኣተና ከኣኒ ሓይለኣብ ዑቕባይ እንዳ ምክልኻል ኣሎ። ሳራ ዑቕባይ ከኣ ደገ ኣላ። ድሕሪ ናጽነት ከይዳ? ድሕሪ ናጽነት እያ ከይዳ። ተጋዲላ ኣትያስ ድሕሪ ናጽነት? ተጋዲላ ኣትያ ድሕሪ ናጽነት ከይዳ። ሻድሸይቲ ከኣ ንስኺ? ኖ፣ ኖ። ሓይለኣብ ኣሎ። ሓይለኣብ። ሻድሻይ ብሓፈሻ ሓይለኣብ። ሽዱሽተ ኢኹም ወጺኹም? ሽዱሽተ ኢና ወጺና። ሓይለኣብ ዑቕባይ ከኣ ኣሎ፣ እንዳ ምክልኻል ኣሎ። ሽዱሽተ ኣሕዋት ካብ ሓደ ስድራ ወጺኹም፣ እቲ ብድሕሪት ዝተረፈ ስድራ ከመይ ዝጻወሮ ነይሩ ነዚ ክብደት ናይ ታሪኽ እዚ፣ ተጋዳሊት ኣመተጽዮን? ከም ኩሉ ህዝቢ ኤርትራ ናይ ሓባር ስለ ዝኾነ፣ እቲ ተጻዋርነቶም ናህና ኢሎም እዮም ሒዞሞ። ምኽንያቱ ኣብ ቅድሚ ዓይንኻሲ ውላድካ ካብ ብጥይት ዝጠፍእን ዝሕረድን ዝቃጸልን ብጣዕሚ እዮም ተቐቢሎሞ ስድራና። ምኽንያቱ ኣብ ዓድና ብዙሕ ግፍዕታት እዩ ዝረአ ነይሩ። ኣብቲ እዋን? ኣብቲ እዋን እቲ። ምኽንያቱ በስመራ ይመጻ ኮለኛ። ወይ እንዳቃጸሉ ከዱ፣ ወይ እንዳቀተሉ ከዱ። ብደቀምሓረ ይመጽእ። ከምኡ። ኣብ ማእከል ኮይኑ ብጸላኢሲ ብጣዕሚ እዩ ተሳቕዩ ነይሩ። ሓደ ግዜ ሕጂ ካብ ኣስመራ ዝወጸት ነይራ ጓል ዓድና፣ ሰይቲ ወዲ ዓድና፣ እንዳ ወዲ ዓድና እዮም ማለት እዩ። ሰይቲ ኣብርሃም ሞጎስ ትበሃል። ምስ ደቃስ ንዓድና ክትዕቆብ ኢላ መጽያ። ክትዕቆብ ኢላ ምስ መጻ ሃዲምና ከኣ ንበረኻ ወጺና። ሕጂ ኣብቲ ድሃደምናሉ ቦታሲ ቆልዓ ሓዚላ ነይራ። ብ120 ንበሎ ኣብቲ እዋን እቲ እንታይ ይበሃል ነይሩ እንድዒ። ምስ መጸ መድፍዕ ኣብ ጥቓና ምስ ዓለበ ቆልዓ ኣብ ዝባና ዘሎ ተሃሪሙ። እሳ ኣይረኣየቶን። ኣነን ካልኣይን ወዲ ሓወቦይን ግን ርኢናያ፣ ነጊርናያ። ኣብ ዝባና ከሎ ኣይተፈለጣን? ኣብ ዝባና ከሎ ግን ኣይተፈለጣን። ማዕረ ከምዚ እዩ ነይሩ። እሱ ኸቲ ቆልዓ? ሞይቱ ኣብ ዝባና ከሎ። ከይተረድኣ፣ እሱ ተሃሪሙ ከሎ፣ በቃ። እሳ ኣይተሃርመትን ግን፣ በቃ። ከም ዘሎ ኮይናስ ትቕጽል፣ ንስኹም ኣለልዮ፣ እዋ። ፈሊጡ። ነጊርናያ ሽዑ፣ በቃ፣ ጥውይ ኣቢላ ሪኣቶ፣ ኣብ ኢዳ ሞት ውላዳ ሪኣ። ከምዚኢታት ስለ ዝነበረ፣ ካልእ እውን ነይሩ። ካብ ኣስመራ ቀውዒ ነይሩ፣ ቁሚጦታት እንዳንደዱ፣ ዝረኸብዎ እንዳቐተሉ ከዱ ስለ ዝነበሩ፣ ኣብታ ጥቓ ገዛና ሕጂ ኣቦይ ገርህላሰ ኢና ንብሎ፣ ምስ ክልተ ደቁስ ዓጺድ ወፊሩ። ዓጺድ ምስ ወፈረ፣ መጺኦም ኣምሓራ ምስ ተባህለ፣ ይንገር ይፍቲ ዓዲ ብስርዓት። መጺኦም ኣምሓራ ምስ ተባህለ፣ ክላእ ንዓይ እንታይ ካይገብሩኒ፣ ኪዱ ንስኹም ህደሙ። ነቶም ደቁ? ነቶም ደቁ። ኣጉባዝዮም ኪዱ ህደሙ ኢሎም፣ ክልተ ብዑር ሒዙ ኣብኣ ተርፍ። ኣብታ ግራቱ? ኣብታ ግራቱ። ኣብታ ጥቓ ገዛና እያ። ሕጂ ነዚ ሰብኣይ መጺኦም፣ ነቲ ሓደ ብዕራይ ቀቲሎም፣ ሰቒሎም ወሲዶሞ። እቶም ኣምሓራ? እወ፣ እቲ ሓደ ብዕራይ ነፊጽዎ። ነቲ ሰብኣይ ግን ኣብታ ቁሚጦ ኣንዲዶሞ። ብህይወቱ ከሎ? ብህይወቱ ከሎ። ኣንዲዶሞ። ቀቲሎሞ ዋላ ኣንዲዶሞ? ኣንዲዶሞ እምበረ። ኣብኣ ኮፍ ኢሎም ኣንዲዶሞ። ኣብታ ቁሚጦ? ኣብታ ቁሚጦ በቃ። ብኸምኣ ነዲዱ? ብኸምኣ ነዲዱ። ካብኡ ኣብ ጥቓ ገዛና ስለ ዝነበረ፣ እንዳ ኣቦይ መንገሻ ኢና ንበሃል እታ ቦታ ማለት እዩ። ካልኦት ኣለውና እንዶ ምሳና፣ ግን ዝበዛሕና ደቂ ኣቦይ መንገሻ ስለ ዝኾኑ ስድራና፣ ገዛ እንዳ ኣቦይ መንገሻ፣ ደቂ ኣቦይ መንገሻ ስንድድ ኣሎ ኢሎምሲ ኣብቲ በረኻ ተዛሪቦም። ኣነ ኸዓ በቃ ከይዲ ይጸላ ኢለ እንዳጎየኹ ምጽእ ተልኩስ ሰብ ኣብታ ቁሚጦ ነዲዱ ጸኒሕኒ። ሓሪሩ? ኣሃ። ኣቦይ ደድሕረይ ነይሩ። መጺኡ እዛ ነጸልኡ ውዲቑሉ። ማዕረ ከምዚ ኢና ንርኢ ነርና። እዚ ስለ ዝኾነ፣ ቅድሚ ምስላፍኩም? ቅድሚ ምስላፍ። እዚ ስለ ዝኾነ ኢና ወጺና። ብዝኾነ እዚ ይመስል ነይሩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ተጋዳላይ ህዝባዊ ግንባር ቀቅድሚ ምዝላቕ ዝነበረ እዋናት ብጸላእቲ ዘስካሕክሕ ግፍዕታት እውን ስለ ዝርኢ ዝነበረ እዩ ነቲ ናብ ገድሊ እውን ብቐጻሊ ዝውሕዝ ዝነበረ ኣብቲ እዋንቲ። ብዝኾነ እዚ ተዕልለና ዘላ ተጋዳሊት ኣመተጽዮን፣ ዘስደምምን ዘስካሕክሕን ፍጻሜታት ናይ ታሪኽ ገዛእቲ ኢትዮጵያ፣ ብጥይት ምቕታል ሓሊፍዎም ክሳብ ምሕራር ብምቅጻል ኣብ ቅሚጦታት ዝካየድ ነበረን ከምኡ መሰልቱ ግፍዕታትን ዘስደምም እዩ። እሞ ተጋዳሊት ኣመተጽዮን ኣብ ቀጻሊ እዋን ክንቅጽለሉ ስለ ዝኾንና ዘዕላል ንሎሚ ኣብ ኣጋ ምዝዛምና ካብቲ ዘስካሕክሕ ፍጻሜታት ናይ ታሪኽ እውን ኣብ ሜዳ ምስ ወጻኺ ምስ ተሰለፍኪ ዝነበረ ካብ ዓይኒ ሕልናኺ ዘይሃስስ ፍጻሜታት ናይ ታሪኽ፣ ናይ ደቂ ተባዕትዮና ኹን ናይ ደቂ ኣንስትዮና ቅያታትን ናይ መስዋእቲ ታሪኽን እናዘከርኪ፣ ነዚ ኩሉ ኣብ ደገን ውሽጢ ሃገርን ኮይኑ ዝከታተለና ዘሎ ተኸታታሊ AMN እንታይ ዓይነት ታሪኽ ተውሕዝሎም? ገለ ካብኡ ኣብ 84 መጥቃዕቲ ናይ ተሰነይ ዝነበረ እዩ። ልክዕ ወርሒ 1 ዕለት 15 መጥቃዕቲ ናይ ተሰነይ፣ መስዋእቲ፣ ብጣዕሚ ከቢድ መስዋእቲ ኣነ ርእየ ኣጋጢምና። ከመይ ዓይነት? ምኽንያቱ ንሕና እንዳ 58 እንዳ 3 እንዲና። ብርጌድ 58። እወ። ብብሎኮ ኣቲና። ብሎኮ ናይ ተሰነይ። ሕጂ እቲ ብሎኮ ከምቲ ትፈልጥዎ ጎልጎል እዩ። ዋላ ሓደ ኣይነበሮን። ብዝኾነ ኣብተን ኩጀታት ኮይኑ ደሽካይ ትበል ኩሉ ዓይነት ብረት እዩ ቀኒዕና። ኩሉ ዓይነት ብረት ምስ ቀንዓና ሸውዓተ ዋልድ ተሰዊእና ናብኡ። ሸውዓተ ደቂ ኣንስትዮ። ኣብ ክንደይ ደቂቕ ፍልልይ? ሓጻር እያ። ሓጻር እያ ነይራ። እታ ክስታይስ ሓጻር እያ ነይራ። ኩለን ጥብ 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 ኢለን በቃ። ምኽንያቱ ከምዚ ገይሩ ቁልቁል ኣፉ ደፊኡ እዩ ነቲ ብረት ዝሃርመና ነይሩ። ጓል ሰልየ ትበሃል፣ ግምጃ፣ ፀሃይነሽ ጓል መምህር፣ ሕጂ ቁሩብ ይርስዐን ኣለኹ። ሸውዓተ እየን ተሰዊአናና። ኣብ ሓፂር ግዜ? ኣብ ሓፂር ግዜ። እቲ ማህረምቲ ሕማቕ ነይሩ። ብዝኾነ እቲ ደስካሕክሕ ዝረኣኽዎ ናይ ደቂ ኣንስትዮ ኣብኡ እዩ። ካልእ እቲ ትብዓት እውን ነይሩ። ማዕረ ማዕሪኡ ከዓኒ እተን ዝተረፋ ከዓ ተባዓት ኮይነን ከዓኒ ቀፂለን ነቲ ሕድሪ ናይ ብፆተን ቀፂለንኦ። ብዝኾነ እዚ ይመስል። እሞ ኣብ መወዳእታ ንሎሚ ካብቲ ኣብ ሓርነታዊ ጉዕዞ ናይ ታሪኽ ንዓኺ እውን ካብ ዘጋጠመኪ መጓእትታትን ናብ ስንክልና ገፁ ወይ ማህረምትታትን ብኡ ብምዕላል ንተኸታተልና ንዛዝም። ተጋዳሊት ኣመተ ጽዮን። ኣነ ምስ ካልእ ከወዳድሮ ከለኹ ዳርጋ ኣነ ዓቕሚ ነብሰይ እየ ዝብል። እቲ ማህረምቲ ምኽንያቱ ብዙሕ ዓይነት ስለ ዘሎ። ንታሪክ ክተርፍ ግን ካብቲ ዘጋጠመኪ? እወ፣ ካብቲ ዘጋጠመኒ ግን ኣብታ ሰዓት እቲኣ ኣነ ሕጂ ኣፍንጫይ ተሃሪመ። ኣፍንጫይ ተሃሪመ፣ ሽዑን ሽዑን ተሓኪመ ንሕክምና ከይደ። ብዝኾነ እቲ ማህረምቲ ቀሊል ይመስል፣ ግን ዳርጋ 34 ዓመት ዘሳቀየኒ ብ2018 ወፂለይ ስኩጆ ማለት እዩ። ኣብ ምንታይ ጸኒሑ እቲ ስኩጆ? ኣብ ሶርኒ። ኣብ ኣፍንጫኺ? ንክንደይ ዓመት ኣብ ኣፍንጫኺ ጸኒሑ? 34 ዓመት። 34 ዓመት። ኣላ ሕጂ እታ ኣላ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከም ተጋዳሊት ኣመተ ጽዮን ዕቑባይ ትብሎ ዘላ፣ ኣብ ተሰነይ ኣፍንጫ ምስ ተሃርመት፣ ሽዑ ሃሪማ ጥራሕ ምኻድ ከይኣኽላ፣ ኣብ ውሽጢ ሶርናኣ ጸኒሓ ንኣስታት 34 ዓመት እስከጆ ክተሳቀየኒ ጸኒሓ፣ ባዕላ እያ ድሕሪ 34 ዓመት ካብ ኣፍንጫኣ ነጢራ ወፅያ። ከመይ ኢላ እያ ወፅያ? እስከ እታ እስክጆ ኸ ዓቂብካያ ዘለኻ ሕጂ እስከ ዕልዮም ተኸታተልቲ AMN ኣመተ ጽዮን። መጀመርታ ቅድሚ ምውፃእ 2 ወርሒ ኸውን ከምዚ መዕበስቲ ገይርለይ ምትንፋስ ይስእን። ብዝኾነ ሕክምና ምስ ከድኩ ናይ ኒሞንያ እዮም ጀሚሮምለይ። ኣነ እውን እሳ ኣይመስለንን ነይሩ። ናይ ኒሞንያ ክልተ ዶዝ ወሲደ። ክልተ ግዜ ከይደ፣ ክልተ ግዜ ምስ ወሰድኩ መበል ሳልሳይ በቃ ኣይከይድን ኢለ። ኣይከይድን ኢለ ሓሚመ፣ መንበስበስታይ ከዓ ከምዚ ትርግታ ስምዓኒ። ድሓር መጨረሽታ ኣብ ገዛይ ምስ ደቀስኩ ሓደ ለይቲ ነዛ ኢየሩሳሌም ሞጎስ ውላደያ እሳ ነይራ ኣብዛ ገዛ። ኢየሩሳሌም ኣነ ሕማቕ ኣለኹ፣ ንዕናይ ሸቓቕ ውሰድኒ ምስ በልክዋ ወጋሕታ ናብ ሸቓቕ ሕጂ ኮፍ ክብል ከለኹ ሆንጥሸው ኣቢልኒ። ሆንጥሸው ምስ ኣበለኒ ካብ ኣፍንጫይ ክትልቀቕ ኮላ በቃ ቃንዛ ዝተሰማዓኒ ፍሉይ እዩ። እታ እስክጆ? እዎ። ካብኡ መፅያ ኣብዚ ተወቲፋ፣ ኣብ ኣፍንጫይ ተወቲፋ ማለት እዩ። ርኣይለይ ኢለያ፣ ሪኣትለይ፣ ገለ ጸሊም ነገር ኣለኪ ኢላኒ። ካልኣይ ግዜ ሆንጥሸው ምስ በልኩ ወፅያትለይ። ሓፂን ጥሾ ኢልካ ካብቲ ኣፍንጫኺ። ክንደይ ዓመት ጸኒሓ ማለት ኣብ ሶርናኺ? 34 ዓመት። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ኣዝዩ ዝገርም ፍጻሜታት ናይ ታሪኽ እዩ። ን34 ዓመታት ኣብ ሶርናኣ ተሰኺዓ ዝጸንሐት እስክጆ፣ ኣብ መጥቃዕቲ ተሰነይ 84 ምስ ኣተወታ፣ ቅድሚ ገለ ዓመት ወፅያ ማለት ድሕሪ 34 ዓመት እሞ ድማ ብመጥባሕቲ ዘይኮነስ ከተሳቅያ ከተሳቅያ ፀኒሓ መወዳእታ ብእንጥሾ መልክዕ ወፅያ ማለት እዩ። እስከ ተጋዳሊት ኣመተፅዮን እዛ ንሪኣ ዘለና ድልዱል ስኮጀ ከዓ እዩ ከምዚ ንሪኦ ዘለና። ምስ ወፀትልኪ ከመይ ዓይነት ሩፍታ ተሰሚዕኪ? እዛ 34 ዓመት ኣብ ስቶር ንክፀንሐት ስኮጀ ምስ ወፀት። እቲ ዝሓለፈ ዓመታት ኣነ ድፈልጦ ማለት እዩ ኣፈይ ሃሃ ኣቢለ እየ ድቅስ ነይረ ኣብ ግዜ ድቃሰይ። ተዓብሰኪ? እዎ፣ ዋላ ሓንቲ ኣፈይ ዓፅየስ ክድቅስ ኣይክእልን እየ ነይረ። እሳ ምስ ወፃትለይ ግን ኣፈይ ዓፅየ ክድቅስ ጀሚረ። ሕጂ ስቃይ ነይርኒ። ስቃይ ነይርኒ። ኣብ ካልእ ክፋል ኣካላት ካብቲ ኣብ ሓርነታዊ ቃልሲ ዘጋጠመኪ መጓእትታት እንታይ ኣሎ? የብለይን ክብል እኽእል። በጀካ እዚ ንጥርጣር ተዘይኮይኑ ዋላ ሓደ የብለይን። ኣብ ብዙሕ ውግኣት ግን ተሳቲፍኪ ኢኺ? ኣብ ብዙሕ ውግእ ተሳቲፈ እየ። ክንደይ ይኾን ብግምት? መጀመርታ ነገር ከምዛ ዝብለካ ሻድሻይ ወራር ማለት እዩ ብሓፈሻ። ሻድሻይ ወራር፣ ካብ ሻድሻይ ወራር ሰላሕታ፣ ካብ ሰላሕታ ከዓኒ እዚ ናይ በዓል እምባህራ ዝበሃል፣ 84 ከዓኒ ኣብዛ ዝተወጋእኩላ ተሰነይ፣ ብድሕሪኡ ከዓ ካብ ተሰነይ ከዓኒ ኣብታ ቀዳመይቲ ናይ ሰሜናዊ ሳሕል ዝፈሸለትላ ውቃው እዝ ኣብኣ ተሳቲፈ። ብድሕሪኡ እውን 85 ገጻት ተሳቲፈ። ካብኡ ናጽነት። ጽቡቕ ተጋዳሊት ኣመተጽዮን። እሞ ኣብ መወዳእታ ንሕጂ እዚ ብከምዚ ዓይነት ፍጻሜታት ታሪኽ ዝተረጋገጸ ሃገር፣ ተተኻኻእቲ ሓረግ ወለዶታት እውን ነቲ ታሪኽ ዓቂቦም ንዓኹም ወሪሶም ታሪኽ ኣብ ምስራሕ እውን ይርከቡ ኣለዉ። እሞ ኣብ መወዳእታ እንታይ ዓይነት መልእኽቲ ብምትሕልላፍ ኢኺ ንሎሚ ኣብዚ ቀዳማይ ክፋል ንተኸታተልቲ AMN ትሰናበትዮም? እንታይ ዓይነት መልእኽታዊ ዋሕዚ ብምሕልላፍ ኢኺ ትሰናበትዮም ንሎሚ? እቲ ናይ መጨረሽታ ኣነ ክብሎ ዝደሊ ብድኾነ እዛ ሃገር እዚኣስ ብክንደይ ጅግንነትን መስዋእትን ዝመፀት ሃገር ስለ ዝኾነ ኩሉ ግዜ ንሕና ነዚ ክጠቕሶ ዝፀናሕኩ ኩሉ ተጋዳላይ ስለ ዘጋጠሞ ከዓኒ ዝያዳ ከዓ ተጋዳላይ ነቲ ከጋጥሞ ዝፀንሐ ማሕላ እዩ። ነዚ ማሕላ እዚ ከዓኒ ኣፅኒዑ ኣትሪሩ ሒዙ ክቕፅል ኣለዎ እየ ዝብል። ጽቡቕ ተጋዳሊት ኣመተጽዮን ዕቑባይ፣ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነመስግነኪ። ዝኸበርኩምን ዝኸበርክንን ተኸታተልቲ AMN፣ ንሎሚ ኣብቲ ገድላዊ ተመኩሮ ኣተኲርና ምስ ተጋዳሊት ኣመተጽዮን ዕቑባይ ክንገብሮ ዝጸናሕና ዕላል ቀዳማይ ክፋሉ በዚ ዛዚምና ኣሎና። ክሳብ ናጽነት ዝነበረ እዋናትን ድሕሪ ናጽነት ዝቐጸለቶ ጉዕዞ ህይወታን እንታይ ይመስል? ኣብዚ እዋን እዚ ኸ ኣደ ክንደይ ቆልዑ ኮይና ኣላን? ምስኡ ዝተኣሳሰር ካልእ ድሕሪ ናጽነት ዘጋጠማ መሓለፍያ ፍጻሜታት ናይ ታሪኽን ሓደ ብሓደ ከተዕልለና እያ። ካብ ድሕሪ ናጽነት ኣትሒዛ እውን ኣብዛ ትከታተልዋ ዘለኹም መንበሪ ቤት እያ ትነብር ዘላ ተጋዳሊት ኣመተጽዮን ዕቑባይ። ስለዚ ንምክትታልኩም እንዳመስገና ንሎሚ ቀዳማይ ክፋል ትሕዝቶና ኣብዚ ንዛዝም ኣለና። ኣብ ዝመጽእ ብኻልኣይ ክፋል ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ሰፉነ ቅነ ብምምናይ ንሰናበተኩም ዘለና። ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚካኤል ሕዝቅያስ፣ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሓድጊ ተስፋ ሚካኤል ኢና። ክሳብ ከምሎም ኣብ ዘዘለናዮ ሰላም ሰፉነ ቅነ ንኹልና ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። ብሩክ ቅነ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መኣስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።